መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብ ኢትዮጵያ ዝርከቡ ገለ ኤርትራውያን ስደተኛታት ብመንገዲ ዓሰብ ብኣውቶቡሳት ናብ ኤርትራ ተጠሪዞም ዝብል ዜና ክጋዋሕ ድሕሪ ምቕናዩ፣ ክፍሊ ኢሚግሬሽንን ዜግነትን ኢትዮጵያ መግለጺ ብምውጻእ፣ ኣብ ኢትዮጵያ ብዘይሕጋዊ ኣገባብ ዝተኣስሩ ኤርትራውያን የለውን ክብል ትማሊ ምሸት መግለጺ ኣውጺኡ። እቲ ቤት ጽሕፈት ብዙሓት ኤርትራውያን ብዘይሕጊ ናብ ኢትዮጵያ ድሕሪ ምእታዎም ካብ ዝተፈቕደሎም እዋን ንላዕሊ ኣብ ኢትዮጵያ ጸኒሖምን ንወጻእተኛታት ኣብ ዘይተፈቕደ ዓይነት ስራሕ ክዋፈሩ ተረኺቦምን ድሕሪ ምባሉ፣ ከም ተወሳኺ እውን ኣብ ስራሕ ኮንትሮባንድ፣ ምዝውዋር ደቂ ሰባትን ካልኦት ዘይሕጋውያን ስራሓትን ዝነጥፉ ስለ ዘለዉ ብሕጊ ክሕተቱ እዮም ኢሉ። ቤት ጽሕፈት ኢሚግሬሽንን ዜግነትን ኢትዮጵያ ብዘይሕጋዊ ኣገባብ ናብ ኢትዮጵያ ዝኣተዉ ኤርትራውያን መንግስቲ ሕጊ ከልብሶም ብተደጋጋሚ መጸዋዕታ እኳ እንተገበረሎም፣ ዝተመዝገቡ ግን ውሑዳት እዮም። እዚ ኮይኑ ከብቅዕ ሕጋዊ መንበሪ ፍቓድ ይኹን ናይ ስራሕ ፍቓድ ከይሓዙ ካብ ተራ ንኣሽቱ ናይ ሸቐጥ ስራሓት ክሳብ ኣብ ዓበይቲ ናይ ስራሕ ቦታታት ብምውፋር ብዘይሕጋዊ መንገዲ ኣብ ኢትዮጵያ ይሰርሑ ኣለዉ ክብል ሓቢሩ። እቲ ቤት ጽሕፈት ቀጺሉ፣ ብዙሓት ኤርትራውያን ቤተሰብ ዝበጽሑ ተመሲሎም ካብ ኤርትራ፣ ዱባይን ኡጋንዳን ናብ ኢትዮጵያ እናተመላለሱ ንሸቐጥ ዝኾኑ ዝተፈላለዩ ሻንጣታት ናብ ሃገር ብምእታውን ካብ ሃገር ብምውጻእን ኣብ ናይ ኮንትሮባንድን ካልኦት ዘይሕጋዊ ስራሕን ተዋፊሮም ጸኒሖም፣ ካብዚ ሓሊፎም እውን ምስ ኣብ ዝተፈላለያ ካልኦት ሃገራት ዘለዉ ደላሎ ተሓባቢሮም ብዘይሕጋዊ ኣገባብ ደቂ ሰባት ከዘዋውሩ ከም ዝተረኽቡ ጠቒሱ። ክፍሊ ኢሚግሬሽንን ዜግነትን ኢትዮጵያ ገለ ስደተኛታት ናይ ሓሶትን ዝተሰንዑን ናይ ይሕለፍ ወረቓቕቲ፣ ናይ ጉዕዞ ሰነዳት፣ ማሕተማትን ናይ ባንክ ሕሳባትን ተጠቒሞም ኣብ ዘይሕጋዊ ስራሕ ተዋፊሮም ዝተረኽቡ ኣለዉ ክብል ይገልጽ። እቲ ቤት ጽሕፈት እቶም ስደተኛታት ብተወሳኺ ስኑዕ መንነትን ሰነድን ተጠቒሞም ኣብ ናይ ጸሊም ሸርፊ ዕዳጋ ዝተዋፈሩ ኣለዉ ኢሉ። ካብዚ ቀጺሉ፣ ዝኾነ ናይ ወጻኢ ዜጋ ናይ ኢትዮጵያ ሕጊ ጥሒሱ ኣብ ዝንቀሳቐሰሉ እዋን ብሕጊ እናተሓተተ፣ እቲ ሕጊ ናይ ምኽባር ስጉምቲ ኣብ ልዕሊ ኤርትራውያን ጥራሕ ይፍጸም ከም ዘሎ ኣምሲሉ ዝዝርጋሕ ዘሎ ወረ ግን ቅኑዕ ከም ዘይኮነ ሓቢሩ። ኣብ መወዳእታ፣ እቲ ቤት ጽሕፈት ኣብ ኢትዮጵያ ካብ ዝግብኦም ግዜ ንላዕሊ ዝጸንሑ ኤርትራውያን ዝኽፈል መቕጻዕቲ ውሑድ ክነሱ፣ ንኤርትራውያን ጥራሕ ዘገልግል ልዑል መቕጽዒ ሕጊ ኣሎ ተባሂሉ ዝግለጽ ሓሶት እዩ ክብል ነጺግዎ። ቅድሚ ገለ ሳምንታት፣ ቤት ጽሕፈት ስደተኛታትን ተመለስትን ኢትዮጵያ፣ እቶም ብዘይሕጋዊ ኣገባብ ናብ ኢትዮጵያ ዝኣተዉ ፓስፖርት ዘይብሎም ኤርትራውያን ናብቲ ኣብ ክልል ዓፋር ዝዳሎ ዘሎ መዓስከር ስደተኛታት ክልእኮም ምዃኑ ገሊጹ ነይሩ። ብዛዕባቶም ፓስፖርት ሒዞም ዝኣተዉ ግን እንታይ ክንገብሮም ከም ዝኾንና ገና ንሓስበሉ ኣለና ዝበለ እቲ ቤት ጽሕፈት፣ መንግስቲ ኢትዮጵያ ንኤርትራውያን ስደተኛታት ናብ ሃገሮም ኣይክጥርዞምን እዩ ኢሉ ነይሩ። እቶም ብኣሽሓት ካብ ኤርትራ ናብ ኢትዮጵያ ዝውሕዙ ዘለዉ ስደተኛታት ብክልላት ትግራይን ዓፋርን ኣቢሎም ናብ ኣዲስ ኣበባ ክበጽሑን ኣብኡ ክጸንሑን ይደልዩ። ክሳብ ዝቐረበ እዋን እውን ጸገማት ኣይነበረን። ደሓር ግን ኣብ ኣዲስ ኣበባ ንኤርትራውያን ዘነጻጸረ ግፋን ማእሰርትን ክረአ ጸኒሑ። ሓያሎ ኣብ ኣዲስ ኣበባ ዝነበሩ ኤርትራውያን እውን በቲ ሓድሽ ምዕባለ ተሰናቢዶም ብዘይሕጋዊ ኣገባብ ብመንገዲ ኬንያ ናብ ኡጋንዳ ይውሕዙ ኣለዉ። ኣብ ኡጋንዳ እውን እንተኾነ ኤርትራውያን ካብ ሃገርና ይውጹልና ዝብሉ ገለገለ ምልዕዓላት ይቀላቐሉ ኣለዉ። ፖሊስ ኡጋንዳ ንኣብነት ንገለ 150 ዝኾኑ ኤርትራውያን ብዘይሕጋዊ ኣገባብ ኣብ ንግዲ ዓለም ክሰርሑ ረኺበዮም ብምባል ኣሲርዎም ነይሩ። ነበርቲ ከተማ ካምፓላ ኤርትራውያን ንዋጋ ክራይ ኣባይቲ ክንህር ከም ዝገበሩን ሓደ ሓደ ክፍልታት ከተማ ካምፓላ እውን በቶም ኤርትራውያን ከም ዝተዓብለለ ብምግላጽ ኣብ ገዛእ ከተማኦም ዕብለላ የጋጥሞም ከም ዘሎ ብስግኣት ይገልጹ ኣለዉ። ገለ ካብቶም ስደተኛታት ካብ ኢትዮጵያ ናብ ኡጋንዳ ኣብ ዝጓዓዙሉ እዋን ህይወቶም ዝሰኣኑ ኣለዉ። እዚ ከምዚ ኢሉ እንከሎ፣ ኤርትራውያን ሓተቲ ዑቕባን ስደተኛታትን ካብ ኢትዮጵያ ናብ ሃገሮም ምጥራዞም ከም ዘሻቐሎ ትካል ስደተኛታት ሕቡራት ሃገራት ገሊጹ። ላዕለዋይ ኮሚሽነር ስደተኛታት ሕቡራት ሃገራት ማለት UNHCR ንሕቶታት BBC ኣብ ዝሃቦ ምላሽ፣ ብዛዕባ እቲ ዝካየድ ዘሎ ምስጓግ ኤርትራውያን ካብ ኢትዮጵያ ኣፍልጦ ከም ዘለዎ ብምሕባር፣ ክምለሱ ዘይግብኦም ስደተኛታት ዝርከብዎም ከይኮኑ ዘለዎ ስግኣት ገሊጹ። ዝተመዝገቡ ስደተኛታትን ከምኡ እውን ክፍለጡ ዘይክእሉ ግን ዓለም ለኻዊ ኣፍልጦ ዘድልዮም ሰባት ምስቶም ዝተመልሱ ነይሮም ከይኮኑ UNHCR ሻቕሎት ኣለዎ ይብል እቲ ትካል። UNHCR ንጉዳይ ስደተኛታት ምስ ናይ ኢትዮጵያ ናይ ስደተኛታትን ተመለስትን ቤት ጽሕፈት ተዘራሪብናሉ ኣለና ክብል እውን ኣብቲ ብጽሑፍ ዝሃቦ ሓበሬታ ጠቒሱ። ኤርትራውያን ሎሚ እውን እንተኾነ እዋን ዕረፍቶም ኣብ ኢትዮጵያ ካብ ምሕላፍን ኣብ ኢትዮጵያ ኸይድካ ጽምብል ሓዳር ካብ ምክያድን ኣይተቖጠቡን። ካብ መላእ ዓለም ዓመታዊ ዕረፍቶም ኣብ ኢትዮጵያ ዘሕልፉ ኤርትራውያን ማእለያ የብሎምን። ብዛዕባቶም ናብ ኤርትራ ተጠሪዞም ዝተባህሉ ኤርትራውያን ስርዓት ህግደፍ ዝኾነ ሓበሬታ ኣይሃበን። ብዕለት 30 ሕዳር 2024 ኢሳያስ ኣፈወርቂ ኣብ ቃለ መሕትቱ ኢትዮጵያ ብኸመይ ዓይነት ቅዋም ክትመሓደር ከም ዘለዋ እዩ ክመክር ተሰሚዑ። ካብዚ ሓሊፉ ኣንታ መለስ ግደፍ ኢለዮ ነይረ፣ ንደብረ ጽዮን እውን ኣይትኸውንን እያ ኢለዮ ምስማዕ ኣብዩኒ ብምባል ንኣሜሪካ፣ ቻይና ኮታስ ንኹላ ዓለም እናዘረ ሃይስዋ። ኣብ ጉዳይ ኤርትራ ግን እቲ ዝሓጸረ ግዜ ብምውሳድ ሸፈፍ ኢሉ ሓሊፍዎ። ኤርትራዊ ዓድን ዓውድን ዘይብሉ ክመስል ኣብ ዝኸደን ሃገራት ይህደን ኣሎ። ነዚ ዝተገንዘቡ ግን ውሑዳት እዮም። ኣብ ዓዱ ክነብር ዘይከኣለ ህዝቢ ኣብ ደገ ተዋሪዱ ይነብር ብምህላው ዘይኩሉ ሓደ እዩ፣ ኣይነበረና ኣይጠፋኣና ዝብል ስምዒት ዘሕደረ እውን ይመስል። ኣብ ደገ ዘለዉ ኤምባሲታት ሃገሩ ሓለይቱ ኣይኮኑን፣ ኣብ ውሽጢ ዓዱ ዘሎ ስርዓት ደፊኡ ኣውፂዎ፣ ኣብ ደገ ዘለዉ መንግስታት ከኣ ውፃልና ይብልዎ ኣለዉ። ናበይ እሞ ይኺድ? ኣብ መወዳእታ እታ ሓንቲ ምርጫ ኣብ ዓድኻ ምንባር እያ። ንዓኣ ንምርካብ ከኣ ቃልሲ ትሓትት። በጃኺ እባ ቀንጥጥለይ እዚ ዓጽሚ ዓይነይ። ኣንቲ መለይ፣ ኣንቲ መለይ በጃኺ እባ፣ በጃኺ እባ ስምዕዮ ኣውያተይ። ቅንጥጥ ኣብልለይ፣ እወ ቅንጥጥ ኣብልለይ እዚ ዓጽሚ ዓይነይ። ብርሃን ክርኢ ከም ዓለመይ። ካን ዓዊረ እኮ እየ፣ ሞይተ፣ ሞይተ ብደወይ። ሓደ መራሒ እኳ ስኢነ፣ መንጢሎምኒ ደቀይ። ሓደ ምሩቕ ውላድ እኳ ዘይብለይ፣ ዝጉሕፍ ጸላእተይ። በዞም ብህርፋን ስልጣን ዝዓወሩ ይጸንት ኣለኹ። እወ ይጸንት ኣለኹ ከፊዑ ዕድለይ። ኣንታ፣ ኣንታ ዛንታ ግዲዩ ጸኒሑኒ፣ ከብዲ ደጉራምራ። ገለ ኣሕዋቶም ይሃድኑ ኣለዉ፣ የሽካዕልሉ በስመራ። ገለ ካብኦም ክሃድኑ ይውሕጦም ሰሃራ። ብዙሓት ደቀይ ፋሕ ኢሎም ከምተን ደቂ ዛግራ። ዝተረፉ ብፍርሒ ተቋሪኖም ጊላኦት ኮይኖም ይሕለዉ ኣለዉ ብሓምባር ጭማራ። ወላድ ከለኹ መኻን ኮይነ ዓዘራ እዩ ዓዘራ። እዋይ፣ እዋይ፣ ኣንቲ ኣደ ጽንዓት እንታይ ወረደኪ? ጸኒዕኪ ተጽንዒ ዝነበርክስ ሎሚ ተሃሚልኪ? መጻወቲ ገበጣ ኣዋልዶ ኾንኪ ተሪፍኪ? ኣንቲ ሓራስ ነብሪ ክኢልክዮ እዚ መዓት? እናሰማዕኺ፣ እናረኣኺ፣ ወዲ ኣፎም ቀዚፉ እናደርብዮም ደቅኺ? እዚ ጥራይ ከ መዓስ ኮይኑ? ብዙሕ እቲ ጉደይ። ልበይ እውን ተሰዊሩ እዩ፣ ጠፊኡ ውነይ። በዞም ዘየሎ ዘንብቡ መናፍሕ ህግደፍ ተደፊኑ እዩ ቅልበይ። ዘደንዝዝ ዛዕጎል እውን ኣሎ ብክሳደይ። በዞም ዓዲ ሰላም ሰፊሮም፣ እወ፣ በዞም ዓዲ ሰላም ሰፊሮም ክተኻኸቡ ዝዓርቦም ከኣ በሲለ እየ። ሕርር፣ ሕርር ኢሉ መዓጣይ። ስለዚ፣ ስለዚ በጃኺ፣ በጃኺ ርድእኒ ኣንቲ መለይ፣ ትንፋስ እባ ስቆርለይ፣ ስምዕዮ ኣውያተይ። ሕድርኺ፣ ሕድሪ ጎረሮኺ፣ እዚ ዓጽሚ ዓይነይ ቀንጥጥለይ። ብርሃን ክርኢ ከም ዓለመይ፣ ጸላእን ፈታውን ከለሊ ክእክቦም ደቀይ። ንኹሉ ኤርትራዊ ብማዕረ ዝሕሉ ቅዋም ክተኽሉለይ። ብህርፋን ስልጣን ዝሰኸሩ ዳግም ከይጉበጥ ማይ ቤተይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ምስሉ ተኪኤ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።